سلام سلام فتواتن كبرانن أمر العلم تركو نيشان علي بيتسال كمي تخونو كل سلام እግዚአብሔር ይመስገን በወገኔ ሰላምዬ ንስኻትኩም እውን በብዘለኹምዎ ሰላምኩም በዝሕ ተረፍ ክብለለይ በዓልቲ ሙሉእ ተስፋየ እንኳዕ ድማ ናብ ቻናለይ ብሰላም መጻኹም ናይ ሎማዓንቲ ቪድዮ ዝኸውን ከዓኒ ከምቲ ልሙድ ዕለታዊ ሸርፊ ብጸሊም ዕዳጋ ወይ ከዓ ብሓዋላ ኢሉ እውን ብናይ ኢትዮጵያ ንግዲ ባንኪ ከምኡ እውን ብልዑል መጠን ዘሽርፋ ናይ ግሊ ባንክታት እንመን ንዝብል ሓቢርና ክርኢና እስካዕ ቪድዮ ፍጻመ ንኽትከታተሉ በኣኽብሮት ይዕድም ንቻናለይ ሓደሽቲ ዝኾንኩም ሰብስክራይብ ነበራ ዝኾንኩም ከዓ ላይክ ሸር እናገበርኩም ንኽተበረታትዑኒ ብትሕትና ይላዎ ላይክ ሸር ንትገበሩለይ ካብ ልቢ እናመስገንኩ እየ ሰናይ ጻንሒት ሎማዓንቲ የካቲት 23 ወይ ከዓ ማርች 2 ዝርዝር ሃገራት ከምን አሜሪካ ዶላር፣ ዩሮ፣ ስዊስ ፍራንክ፣ አውስትራሊያ ዶላር፣ ካናዳ ዶላር፣ ቻይና ዩዋን፣ ፓውንድ ስተርሊንግ፣ ዩናይትድ አረብ ኤምሬት ድርሃም፣ سعود عرب ريال، أمان ريال، جوردان، بحرين، إسرائيل شكل وزت زبالين هالرئي سنيت أنا حيت بدقامي بمجمريا نريوني أمريكا دولار يخون أمريكا دولار بنا إثيوبيا نقد بانكي 251 قرش الناتبي يقرتا 253 قرش الناتبي 00 سنتيمين كشرف كيلو 100 دولار 15,300 يمثلو دولار بنهي وقاقن بانكي 253 قرش الناتبي 51 سنتيمين كشرف كيلو 100 دولار 15,300 51 قرش يمثلو دولار بناي إثيوبيا بلاك ماركت يكعا بحوالا 291 قرش الناتبي 3 سنتيمين كشرف كيلو 100 دولار 19,130 يمثلو قصيلنا نريو يورو يكون يورو بناي إثيوبيا نقد بانكي 283 قرش الناتبي 16 سنتيمين كشرف كيلو 100 يورو 18,316 قرش يمثلو يورو بناي يقرتا يورو بنا إثيوبيا نقد بانكي 281 قرش نتبع 28 سنتيمين كشرف كيلو 100 يورو 18,128 قرش يمثلو يورو بناي وقاقن بانكي 283 قرش نتبع 16 سنتيمين كشرف كيلو 100 يورو 18,316 قرش يمثلو يورو بنا إثيوبيا بلاك ماركت يكعا بحوالا 325 قرش نتبع 35 سنتيمين كشرف كيلو 100 يورو 22,535 قرشن يمثلو مالتيو قصيلنا نريو ناي سويس فرانكي كخون ناي سويس فرانك بناي إثيوبيا نقد بانكي 294 قرش نتبي 86 سنتيمين كشرف كيلو 100 ناي سويس فرانك 19,486 قرش يمثلو ناي سويس فرانك بناي وقاقن بانكي 299 قرش نتبي 73 سنتيمين كشرف كيلو 100 ناي سويس فرانك 19,973 قرش يمثلو ناي سويس فرانك بناي إثيوبيا بلاك ماركت يكعبا حوالا 348 قرش النتبي 86 سنتيمين كشرف كيلو 100 ناي سويس فرانك 24,886 قرشن يمثلو مالتيو قصيلنا نريو ناي كندا دولار يكون ناي كندا دولار بناي إثيوبيا نقد بانكي 110 قرش النتبي 12 سنتيمين كشرف كيلو 100 ناي كندا دولار 11 قرش يمثلو كندا دولار بناي وقاقن بانكي 110 قرش النتبي 10 سنتيمين كشرف كيلو 100 ناي كندا دولار 11,210 يمثلو كندا دولار بناي إثيوبيا بلاك ماركت يكعا بحوالا 140 قرش النتبي 08 سنتيمين كشرف كيلو 100 ناي كندا دولار 14,800 قرش يمثلو مالتيو قصيلنا نريو ناي أستراليا دولار يكون ناي أستراليا دولار بناي إثيوبيا نقد بانكي 206 قرش النتبي 38 سنتيمين كشرف كيلو 100 ناي أستراليا دولار 10,638 قرش يمثلو ناي أستراليا دولار بناي وقاقن بانكي 208 قرش النتبي 21 سنتيمين كشرف كيلو 100 ناي أستراليا دولار 10,821 قرش يمثلو ناي أستراليا دولار بناي إثيوبيا بلاك ماركت يكعا بحوالا 235 قرش نتبع 55 سنتيمين كشرف كيلو 100 ناي أستراليا دولار 10,555 قرشن يمثلو مالتيو
ቀፂልና ንሪኦ ናይ ቻይና ዩሃን ይኸውን ናይ ቻይና ዩሃን ብናይ ኢትዮጵያ ንግዲ ባንኪ 21 ቅርሺ ነጥቢ 70 ሳንቲምን ክሽረፍ ከሎ 100 ናይ ቻይና ዩሃን 2170 ይመፀሎ ናይ ቻይና ዩሃን ብናይ እናት ባንኪ 24 ቅርሺ ነጥቢ 45 ሳንቲምን ክሽረፍ ከሎ 100 ናይ ቻይና ዩሃን 2445 ቅርሺ ይመፀሎ ናይ ቻይና ዩሃን ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 27 ቅርሺ ነጥቢ 82 ሳንቲምን ክሽረፍ ከሎ 100 ናይ ቻይና ዩሃን 2782 ቅርሺ ይመፀሎ ማለት እዩ። ቀፂልና ንሪኦ እስካብ ሕዚ ክንሪኦ ዝፀንሕና ናይ ኣውሮፓ ሃገራት ይመስል ነይሩ። ቀፂልና ንሪኦ ከዓኒ ናይ ዓረብ ሃገራት ክኸውን ካብ ናይ ዓረብ ሃገር ኣቀዲምና ንሪኦ እታ ብዓለምና ኣብ ቀዳማይ ደረጃ ተሰሪዓ ትርከብ ብክባር እተሽርፍ ናይ ኩዌት ዲናር ክኸውን ቅድሚ ናብ ናይ ኩዌት ዲናር ምስጋርና ላይክ ሸር ምግባርኩም ኣረጋግፁ ማለት እዩ። ናይ ኩዌት ዲናር ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 624 ቅርሺ ነጥቢ 55 ሳንቲምን ክሽረፍ ከሎ 100 ናይ ኩዌት ዲናር 62455 ቅርሺ ይመፀሎ ማለት እዩ። ናይ ኩዌት ዲናር ብናይ ኦሮሚያ ባንኪ 500 ቅርሺ ነጥቢ 21 ሳንቲምን ክሽረፍ ከሎ 100 ናይ ኩዌት ዲናር 50,021 ቅርሺ ይመፀሎ። ናይ ኩዌት ዲናር ብናይ ኢትዮጵያ ንግዲ ባንኪ 492 ቅርሺ ነጥቢ 18 ሳንቲምን ክሽረፍ ከሎ 100 ናይ ኩዌት ዲናር 49,218 ቅርሺ ይመፀሎ። ቀፂልና ንሪኦ ናይ ዩናይትድ አረብ ኤምሬት ወይ ከዓ ናይ ዱባይ ድርሃም ናይ ዱባይ ድርሃም ብናይ ኢትዮጵያ ንግዲ ባንኪ 41 ቅርሺ ነጥቢ 65 ሳንቲምን ክሽረፍ ከሎ 1,000 ናይ ዱባይ ድርሃም 41,065 ቅርሺ ይመፀሎ። ናይ ዱባይ ድርሃም ብናይ ኣዋሽ ባንኪ 44 ቅርሺ ነጥቢ 25 ሳንቲምን ክሽረፍ ከሎ 1,000 ናይ ዱባይ ድርሃም 44,025 ቅርሺ ይመፀሎ። ናይ ዱባይ ድርሃም ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 52 ቅርሺ ነጥቢ 70 ሳንቲምን ክሽረፍ ከሎ 1,000 ናይ ዱባይ ድርሃም 52,070 ቅርሺ ይመፀሎ ማለት እዩ። ደቂ ዓበይቲ ወይ ማዕረይ ቀፂልና ንሪኦ ናይ ስዑዲ ዓረብ ሪያል ክኸውን ናይ ስዑዲ ዓረብ ሪያል ብናይ ኢትዮጵያ ንግዲ ባንኪ 40 ቅርሺን 85 ሳንቲምን ክሽረፍ ከሎ 1,000 ናይ ስዑዲ ዓረብ ሪያል 40,085 ቅርሺ ይመፀሎ። ናይ ስዑዲ ዓረብ ሪያል ብናይ ኣዋሽ ባንኪ 43 ቅርሺ ነጥቢ 65 ሳንቲምን ክሽረፍ ከሎ 1,000 ናይ ስዑዲ ዓረብ ሪያል 43,065 ቅርሺ ይመፀሎ። ናይ ስዑዲ ዓረብ ሪያል ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 50 ቅርሺ ነጥቢ 96 ሳንቲምን ክሽረፍ ከሎ 1,000 ናይ ስዑዲ ዓረብ ሪያል 50,096 ቅርሺ ይመፀሎ ማለት እዩ። ቀፂልና ንሪኦ ናይ ኦማን ሪያል ክኸውን ናይ ኦማን ሪያል ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 498 ቅርሺ ነጥቢ 40 ሳንቲምን ክሽረፍ ከሎ 100 ናይ ኦማን ሪያል 49,840 ይመፀሎ። እንግዲህ ደቂ ዓበይቲ ወይ ማዕረይ ስዑዲ ዓረብ ትርከቡ ኣሕዋተይ ደሞ ንስኹም ከ ብክንደይ ትሕውልዎ ኣለኹም ንዝብል ከዓ ሓሳብ ርእይቶኹም ኣብ ኮሜንት ፅሓፍሉ ኢኹም ንስኻትኩም እውን ሓበሬታ ተወሃቡ ፅቡቅ እዩ ማለት እዩ። ቀፂልና ንሪኦ ናይ ጆርዳን ዲናር እዩ ክኸውን ናይ ጆርዳን ዲናር ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 269 ቅርሺ ነጥቢ 75 ሳንቲምን ክሽረፍ ከሎ 100 ናይ ጆርዳን ዲናር 26,975 ቅርሺ ይመፀሎ። ቀፂልና ንሪኦ ናይ ባህሬን ዲናር ክኸውን ናይ ባህሬን ዲናር ብናይ ኢትዮጵያ ብላክ ማርኬት ወይ ከዓ በሐዋላ 506 ቅርሺ ነጥቢ 90 ሳንቲምን ክሽረፍ ከሎ 100 ናይ ባህሬን ዲናር 50,690 ይመፀሎ ማለት እዩ። ናይ ሎማዓንቲ ዕለታዊ ሸርፊ ብፀሊም ዕዳጋ ኮነ በሐዋላ ኢሉ እውን ብናይ ኢትዮጵያ ንግዲ ባንኪ ከምኡ እውን ብናይ ግሊ ባንክታት ከምዚ ይመስል ነይሩ። ንስኻትኩም ከ ንዝብል ደሞ ሓሳብ ርእይቶኹም ኣብ ኮሜንት ተፃሓፉ። እስካብ ቪድዮ ፍጻመ ንስተኸታተልኩምኒ ካብ ልቢ እናመስገንኩ እየ። ላይክ ሸር ሰብስክራይብ ምግባር ድማ ኣይትረስዑ። ክብራት ኣሕዋቲ ሓቢረኩም ፀናሕኹ ሓፍትኹም ወይን እየ ነይራ ብጣዕሚ እየ ዝፈትወኩምን ዝኸብረኩምን ሰሰናዩ እግዚአብሔር አምላኽ እዚ ንሰምዖ ዘለና ሕማቅ ጦርነት ተሪሕቁ ሰላም ወረ ሰላም ይምፀልና እውነት ንመላእ ዓለም ሰላም ይግበረልና እግዚአብሔር አምላኽ እና ደቂ ዓበይቲ ወይ በብዘለኹምዎ ዓርስኹም ሓልው ፈጣሪ ሃክፉ ዘበለ ኩሉ ይሓልኹም
እና ብጣዕሚ እየ ዝፈትወኩም ንኩላኻትኩም ባይ ባይ።